ገብሩ ተስፋዝጊ፣ ከም ሓኸለ ውሽጢ። እዛ እነማዕድዋ ዘለና ንእሽተይ ኩርባ ብዙሕ ኣበርክቶ ነበራ። ርሑቕ ንምምዕዳው ድማ ትሕግዝ። ካብ ማይ ጉንዲ ንዓዲ ጎምቦሎ ዝመጽእ ጸላኢ ይኹን ብሰላሕታ ከብዲ ዓዲ ንዝሰሉኽ ዕጡቕ ትቆጻጸር። እዛ ኩርባ ካብ ቤት ውፉይ ሓፋሽ ውድባት ገብሩ ተስፋዝጊ ርሕቕቲ ኣይኮነትን። ኣብ ርእሲ እቲ ናይ ምቁማትን ምምዕዳውን ኣበርክቶኣ እውን ጸሊም እምኒ ዝርከባ ኣገዳሲት ቦታ እያ። ድርብራብ ዕማም ሒዙ ዝቃለስ ዝነበረ ገብሩ ተስፋዝጊ ብህዝቢ እቲ ዓዲ እውን ካልእ ርቁሒት ኣጓኒፍዎ። ብነበርቲ ዓዲ ገምበሎ ከነባብሮም ከም ሊቀ መንበር ዓዲ መረጽዎ። እቲ ዕድል ናይ ሕማቕ ጽቡቕ ኣጋጣሚ ኾኖ። ጽቡቕ ጉልባብ ግን ከኣ ፈታኒ ስራሕ እውን ነበረ። ክብደት ናይቲ ስራሕ እውን መስመር ርክብ እዩ። ቀንዲ መስመሩ ምስ ወደብቲ ኣካላት ደቡብ ኮይኑ፣ ብቐጥታ ምስ ተጋዳላይ የማነ ዓንደማርያም ሶክሎፍ ኮነ። ነቲ ድርብ ስራሕ ክዓምም ስድራ ናይቲ ተቓላሲ ኣሳተፈ። ብምሉኡ ጸብጻብ ንመን ህቦ? ንወዲ ዓንደማርያም ሰኮለፍ። ሰኮለፍ ከኣ ኣበይ ከኣ እዩ ነይሩ? ዓላ እዩ ነይሩ። ዓላ ነይሩ። ንዓይ ብለኒ ከሎ ተጸገመኒ፣ ሊቀመንበር እንዲኻ ዘለኹ፣ ወደይ ኣሎ ሃብቶም ዝበሃል፣ ንዕኡ ሰዶ። እቲ ወረቐት ጸብጻብ ንዕኡ ከኣ ህቦ ነይሩ። ብድሕሪኡ እቲ ወደይ ከይዱ ብኡ ገይሩ ንበረኻ ተሰዊኡ። ሃብቶም ወደይ በኹረይ እዩ። ብኡ ተሰዊኡ። ብድሕሪኡ ዘርኣብሩኽ ወደይ ነይሩ። ሕጂ ንዘርኣብሩኽ ድማ እቲ ጸብጻብ ድማ ይልእኹ። ኣነ ሊቀመንበር እየ ዘለኹ። ብዝኾነ እቲ ጸብጻብ ተደለወኒ እንዲ ኣነ ዝኸይድ፣ ባዕለይ ድማ ዘርኣብሩኽ ድማ ምስኡ ድማ ይኸይድ። ጸብጻብ እህቦ። ስጋዕ 90 ጸብጻብ ከኣ ይህብ ነይሩ ከኣኒ እዚ ወዲ። ገብሩ ተስፋዝጊ ካብ ዝተፈላለየ ምንጭታት ዝረኸቦ ግን ከኣ ኣዝዩ ኣገዳሲ ሓበሬታ ብቐጥታ ናብ ወደብቲ ኣካላት እዩ ዝልእኮ። ኣብ ኣሳድድኡ እውን ሚዛን ይወስድ ነበረ። ህጹጽን ኣዝዩ ኣገዳስን ሓበሬታ ኣጻርዩ ናብ ዝምልከቶ ኣካል የብጽሖ። ሓደ ካብኡ ኣኼባ ኮሎኔል መንግስቱ ሃይለማርያም ነበረ። ሰራዊት ክንውስኸላ ኢና። ኣብ ዓመት ሰራዊት ወሲኽና ናቕፋ ክንኣቱ ኢና ኢልዎ ባዕሉ። ነዚ ክብለኩም እየ ጸዊዐኩም ዘለኹ። ከምዚኣ ምሰሎም እቲ ዳሕራይ እንዲ ኩሉ እዚ ናይ ተሰነይ ባዕሉ ሓዲግዎ ነይሩ፣ ናይ ቦሮንቱ ባዕሉ ሓዲግዎ ነይሩ፣ ናይ ተሰነይ ለካ ገዲፍዎ እንድዩ። ሽዑ ዋላ እዚ ናይ ኦርዶት ገዲፍዎ ነይሩ። ሽዑ ሰራዊት ኣብዞም ዝርከቡ ኣብ ናይ ትሕቲ ከረን ዘሎ ማዮም ዝብሉ ኣብኡ እዩ ነይሮሞ። ብድሕሪኡ ግን እዚ ጌርና ናቕፋ ክንሕዛ ኢና ኢሉ ጸብጻብ ኣኼባ ገይሩ ኣሎ። ጸብጻብ ካበይ ትመጻኒ ሕጂ? ካብ ኣዲስ ኣበባ። ንመን ህብዎ እታ ጸብጻብ? ንየማነ ኣብርሃ። የማነ ኣብርሃ ወልደንኪኤል ኣብርሃ እዩ። እሱ እዩ ጅግና። ኣብ ውሽጢ ኮይኑ ዝዋጋእ ንሱ እዩ። እዚ ምስ ሃቦም እንታይ ኢለኒ ንዓይ? ገብሩ ኢልኒ ወይ። እዚኣ እንተ ሓሪራ ኤርትራ ሓሪራ ኢልኒ። እዚኣ እንተ ሓሪራ ኤርትራ ሓሪራ። እዚኣ ቀልጢፍካ ኣብ ሰኮለፍ ተብጽሓ ብለኒ ኣሎ። ኣብ ሰኮለፍ እዋን ዘይብሉ ኣበይ ኸይድ ሕጂ ሰዓት 5 እባ ናይ ምሸት ደቀ ምሓረ ኣቱ ብእግረይ ይኸይድ። ኣብ ደቀ ምሓረ ኣትየ ሽዑ እንታይ ይገብር? ኣብኣ ኣብ ሓንቲ ገዛ ኣትየ መኸድ መንገዲ ኮነኒ ኢለ ቀማላ ታሜስ መድፈሪ ከዓ ኮነኒ። እቶ ወረቐት ግን ኣብ ምንታይ ኣትየ ዘለኹ? ኣብዚ ኢና ነእትዎ፣ ኣብዚ ትሕቲ እዚ ደኣቱ ወረቐት ኣብ ትሕቲ እዚ ደኣቱ እምበር እዚ ኩሉ እዚ ይፍተሽ እዩ። እዚ ይፍተሽ እዩ። እዚ ይፍተሽ እዩ። ክሳድ ይፍተሽ እዩ። ኩሉ እንታይ ድዩ ይፈትሹ? ሕጂ ስጋዕ ሰዓት ተኣኽለለይ ኢለ ሰዓት 5 ኮይና እንድያ። ሰዓት 6 ጥሩምባ ክትውቃዕ ከላ ሽዑ ኣብታ ፈታሽ ዘላ ኣብኣ ጠጠው እብላ ኣለኹ። ባንዴራ ጠጠው ኢለ ኣውሪደያ ሽዑ። የት ነው አንተ ኢሉ ሽዑ። እዛ ዓዲ ሃረም ኢሉ፣ ዓዲ ሃረም ቀረባ እንድዩ። ኣነ በየ ድኸድ ሕጂ፣ እና ፈርዖን ኢኸ ኸይድ። እዛ ዓዲ ሃረም ነው ኢሎም። እሺ፣ ሂድ። ሕዝር። ሽዑ ተሓጉሸ ኸይለ። ለይቲ ከይድ ክሓድር ሙሉእ ለይቲ። ካብ ኣስመራ ይኹን ካብ ዓዲ ጎምቦሎ ክሳብ ዖና ፈርዖን ዝመላለስ ዝነበረ ገብሩ ተስፋዝጊ ዋላ እኳ ሊቀመንበር ዓዲ እንተነበረ፣ ኣብ ጉዕዝኡ ባህርያውን ሰብኣውን ተጻብኦታት ኣይተፈልዮን። ልዕሊ ኩሉ ኸኣ ናይ ወዶ ገባታት ተጻብኦ ንህይወቱን ጉዕዝኡን ናብ ፈተነ እተዎም። ማይ ሓደ ብለዋ ዓዲ ክበጽሕ ከለኹ፣ ኣውሒ ዘለዎ ቦታ ኣዛብእ ዕስበ ረክብ ሽዑ። ምሕላብ ክኽእሉን እኮ እዮም። ሕጂ እዚኦም ዕስበ እዮም ሒዞም፣ እቶም ኣዛብእ። እንታይ ገይረ ሽዑ? ኣብቲ ኣውሒ ጸላም ነይሩ፣ ከውሒ ገይረ ኳሕ፣ ኳሕ፣ ኳሕ ኣቢለ። ከምኣ ተገብርካሎም ሃድሙ እዮም ኢሎምኒ። ሃዲሞም ዕድር ሓሊፈ ሽዑ። እምበር ምስታ ወረቐተይ እዮም ዘይበልዑኒ። ከይደ። ከይደ ሽዑ ኣብኣ ከይደ ነመን ረኩቡ ሕጂ ንሰኮሎፍ። ንሰኮሎፍ እታ ወረቐት እያ ረኪበ። እታ ወረቐት እያ ካብ ኣዲስ ኣበባ እያ መፅያ። ጸብጻብ ናይ መን እያ ሕጂ መፅያ ዘላ? ናይታ ድብልዋ ዘለዉ ናይ ኣፍዓበት ናታ እያ እታ ጸብጻብ። እሱ ሕጂ ኣብፂሐያ ንዓኣ ሰኮሎፍ ኣረኪበዮ። ሽዑ ባዕላቶም እንታይ ይገብርዎ? ጽሒፎም ሰዓት 4 ድሃብክዎ ኣይንጎ። ሽዑ እንዲ ኣትየ ኺድ ሓዲረ ካብ እቲ ቦታ ካብ ማይዓ ጸላም እዩ። ኺድ እንዲ ሓዲረ ሽዑ ዘለኹ መርኩስ ገይረ ጉዙ እናኸኣሎ። ሕጂ ሽዑ ሰዓት 1 ክትመጸካ ኢላ ንጓል ትኩእ፣ ጓል ትኩእ፣ እዛ ምስ የማነ ጸሓፊት ናቱ፣ በቃ እሳ ጸኒሓትኒ። ሕጂ ኣበይ ጸኒሕኒ ሽዑ የማነ ባ? ቀላይ በዓልቴ ጸኒሑ። ሕጂ ንሳ ብቴሌፎን ገይራ እምበኣር ሕጂ ድሓን ሰዓት 1 መልሲ ክትመጸካ እያ። ደቅስ ኣብዚኣ ኢላኒ። ተጋደልቲ ኣይርእዩንን እዮም። ተጋደልቲ ኣይርእዩንን እዮም። ማንም ተጋዳላይ ክርእየኒ ኣይግባእንን እዩ ንዓይ። ምኽንያቱ ኣይፍለጥን እዩ። ካይኣትዉ፣ እንሆለኻ ይብሉ። ሰዓት 1 መጺሃኒ፣ እታ ወረቕቲ እያ ሒዘ ተኣኪበ፣ ኣበይ መጽእ ሕጂ? መጺአ ደቀምሓረ ሰዓት 4 ኣትየ። ንየማነ ኣብርሃ ሕጂ እንታይ እየ ድብሎ? ተኸስተ እየ ድብሎ። ተኸስተ ኢለዮ። እታ ጓል ረኺበያ ኣለኹ እሞ እታ ጓል ካይትኸይድ ደሓን በጺሑ መጺኡ ኣሎ ደኣ በላ ኢለዮ ከሎ ቴሌፎን ገይረ ሓዲረ። ሕጂ ጓል ዝብላ ዘለኹ ነቲ ካብ ኣዲስ ኣበባ ዝመጸ እዩ። ሕጂ ሕጉስ እዩ ንሱ። ረኺብካያ እታ ጓል? ወ ረኺበያ። በቃ። ኣጋጣሚ ሓደ ስንኩል ተጋዳላይ ዝነበረ ሓደ ከዳዕ ነይሩ፣ ፈልጥዎ ነይሩ፣ ኣትዩ ነይሩ። ከመይ ደኣ መጺእካ ብለኒ ኣሎ። ኣነ እወ፣ ኣነ ወደይ ጠፊእኒ፣ ሃብቶም ዝብሎ ወደይ ጠፊእኒ፣ ጸሊም እዩ። ደቀምሓረ ኸይድ ነይሩ ኢሎምዋ ነዲኡ፣ ኣዲኡ ከኣኒ ደቀምሓረ ኸይድ ነይሩ ኢሎሞም፣ ኪድ ረኣዮ ኢላሃኒ፣ መጺአ ስኢነዮ። እሞ ማይ ዕዳጋ ደኣ ትበጽሕ ነበርኩም ቃ ኢልኒ። ማይ ዕዳጋ ደኣ በጺሐ እንደ ስኢነዮ። ነውሪ ተትብሉ ብኡ ነይሮም ሻዕብያ፣ ኣብ ሻዕብያ እዩ ዝህሉ ትወዶ። ዋዕ! ሻዕብያ ደኣ ሊቀመንበር እንዲ ኣነ ቆስለኒ። በዓል ይፈልጥ፣ ወላ ጥፋእ እብሎ ኣለኹ። ፈሊጠ ከምኣ ዝብሎ ዘለኹ ኣነ። ከምኣ ኢለዮ፣ ደሓር እንታይ ኢልሞ፣ መሕደር ኣለኩም ዶ ኢልኒ። ክተሓሓዘኒ እንድዩ። መሕደር ዶ ኣለኩም ኢልኒ። መሕደርስ የብለኒ፣ ኣብ ሆቴል ተረኸብኩ እምበር እብሎ ኣለኹ። መሲኡ እንድዩ። መሲኡ ኮይኑ። እምበኣር ሕጂ ደሓን ኣብዚኣ መሕደሪት ኣላ፣ ኣብዚኣ ክትሓድሩ ኢሉኒ። ሕራይ። ኣብኣ ተንኮበት ጌራ ተሕድር 2 ቅርሺ ዋጋ ኢልኒ፣ ኣብኣ ሓዲረ። ሕጂ ኣብኣ ደቂሰ ከለኹ ሮንዲ ምጽኢለይ ሽዑ። ኳሕ፣ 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 ክፈት። ሕጂ እታ ወረቐት ቀበይ ገይረና ኣለኹ፣ እታ መልሲ። ኣብዚኣ፣ ኣብዘን ሳእነይ እየ ትገብረን። በየነ ማእገር ቢለ ከምዚኣ ኢለ እዛ ጁባይ ትኽድን ኣቢለ ምስታ ገይረ፣ መተርኣስ ገይረያ። ኣብኣ ደቂሰ ኣለኹ። ክፈት፣ ክፈት። ከመይ መጺኻ? ኣነ ካብዚ ከባቢ ኣስመራ እየ መጺአ። ኣበይ ዓዲ? ዓዲ ጎምበሎ። እንታይ ደሊኻ መጺኻ? ኣነ ወደይ ጠፊኡኒ መጺአ። ክደልዮ ኢለ መጺአ፣ ደቀምሓረ መጺአ፣ ስኢነዮ። ከምታ ንዑ ደልክዎ መቸም። ማይ ዕዳጋ ከበጺሐ ኸኣ ስኢነዮ ተመሊሰ። ደይትወርድ ደኣ ነበርካ ብኡ፣ ኣብኡ እንድያ ነይራ ሻዕብያ፣ ሻዕብያ ቆህልኒ ሊቀመንበር እንድየ። መስታወቂያ እሺ። ትግርኛ እዮም ዝዛረቡ። ሽም እዮም ኣምሓራ ዝሕውስሉ እምበር። ርእይቶ በሉ ሽዑ፣ እቲ ናተይ በቲ ሓደ ሊቀመንበር ይብል። በቲ ሓደ ኸኣ ገበሬ ማህበር እንዲ ዝብል። በቲ ሓደ ኸኣኒ ገበሬ ማህበር፣ በቲ ሓንቲ ኸኣኒ ብናተይ ሽም ከኣ ጎብ ተስፋዝጊ እያ ትብል። ኪድ በል ደሓን ኢሎምኒ። ወረቐት ሒዘያ ኣትየ፣ ጽብሒታ። ኣብ መን ሂበዮ? ንየማነ ኣብርሃ። የማነ ኣብርሃ ከኣኒ ንዕኡ ሂብዎ፣ ነቲ ካብ ኣዲስ ኣበባ ደምጽኣ፣ ንሱ ከዓኒ ብነፋሪቱ ገይሩ ንዑ ሂቦ። ወድሓንካ። ደሓር ኣፍዓበት ተታሒዛ። እታ ምሽጥር ወፂኣ። እንታይ ኢሎም ንጉስ ሃይለማርያም ሕጂ? ኣይ፣ ወንበዴሲ፣ ወንበዴሲ፣ በሎም ሽዑ። ጨካ ቦታ ኣሎ ትብሎም፣ በረኻ ኣሎ ትብልዎምሲ፣ ኣብ ቤት ጽሕፈትና ኣለዉ ዶ ትብልዎም? ኢሉ ሽዑ እዚኣ ተዛሪቡ፣ እዚኣ ስምዕ ወድሓንካ። ውድባዊ ንጥፈታትን ተልእኾታትን ገብሩ ተስፋዝጊ ካብ ዝበርትዐ ናብ ዝሓየለ እናተሰጋገረ ኣብ ዝመጸሉ ዝነበረ እዋን፣ ሓደ ስቱር መዕቆብ ወይ ትሕተ ባይታዊ ቤት ከዳሉ መደብ ስራሕ ተዋህቦም። ነታ ስራሕ እውን ብቕልጡፍ ክውድኣ ነበሮም። ምስቲ ዝነበሮ ስራሕ ከኣ እቲ ክብደት ተወሳኺ ጸቕጢ ክኾኖ ናይ ግድን እዩ። ንሽግር ብብልሓት ምፍታሕ ግን ሓደ ካብ ሰውራዊ ክብርታት ህዝባዊ ግንባር ነበረ። ኣንደር መጀመርያ ሰኮለፍ ኣንደር ግበሩ ኢልና። ወደይ ንፉዕ ነይሩ ዘርኣብሩኽ። እዛ ኣንደር እዚኣ ሕጂ ኣለና፣ እዚ ባሎ ዝነበረ፣ እዚ ናይ ጽርግያ ዝተከል ነበረ፣ ከምኡታት ሓያሎ ተመንቆሰ ነይርና። ክወስድዎ ኢሎም ዝመንቆስዎ ደቂ ደቂ ነይሮም። ካብኦም ዝሓዝናዮ ነይሩ። ሕጂ እቲ ብኡ ጌርና እቲ ኣንደር ተወደይ እዩ ዝሰርሖ ነይሩ። ሰሪሑ ንሱ ሓደ ነይርዎ ዝሕግዞ፣ ንሱ ኸዓ ውድብ እዩ ነይሩ ምሳና እምበር ማንም ሰብ ኣይፈልጥን እዩ። ነዚኣ ባዕሉ እናነደቐ እሱ እቲ ወዲ እንዳሓገዞ ኣነ እንዳሓገዝክዎ ሰሪሕናያ። ሰለስተ ኢና። ዘርኣብሩኽ ዝብልዎ እቲ ወደይ ዝሰርሓ ዘሎ። ንዓ ደብዲቡ ብሙሉእ ኣሽዑ እሳ እንታይ ጌርናያ? ጎድፍ ሓሙኽሽቲ ብሙሉእ ኣብ ዝባና ሓሙኽሽቲ ጎድፍ ከም ዝጓሓፍ ኢና ጌርናያ። እቲኣ ዘልኩኻ ብውሽጢ ኩዒትና ኣበይ ከም ትኣቱ ኢና ጌርናያ? ኣብቲ ጉድጓድ ከም ትኣቱ፣ ኣብቲ ኣንደር ከም ትኣቱ ብኣይ ትሓልፍ። ንዓ ኸዓ እንታይ ጌርናላ? እዚ ከረደንሳ ኣጸጊዕናላ። ስእሊ ናይ ሚካኤል፣ ስእሊ ናይ ገብርኤል፣ እንዳ ሓዳር እያ ትመስል እታ ገዛ። ስፌታት፣ ስርግፎ ኣለዋ፣ ሰፍኢ ኣለዋ። ኣብኣ ኸዓ መን ከኣ እዩ ዝነብር ምስኣ? እስቲፍ ከኣ እዩ ዝነብር። ተጋዳላይ ሰፈሩ እያ። ግበርዋ ኢሉ። ሰኮለፍ ግበርዋ ምሰለ እስቲፍ ኣብኣ ከም ዝሰፍር ይፈልጥ ነይሩ። ዝመጸ ተጋዳላይ ከኣ ኣብኣ ኣኣቱ። ካብኣ ኣትዮም ከኣኒ ወረቐት ምስ ገበርኩሎም፣ ንሕለፍ ገብረሎም፣ ታሴራ ገብረሎም፣ መዓል ኣሰያስ፣ መዓል ሙሴ፣ በዓል እዚ ዮሃንስ ነይሩ፣ ዋላ እዚ ሕጂ የማነ ጸጋ፣ እወ፣ ፍጹም ዮሃንስ፣ ተስፎም ነይሩ። እዚ ዘልካኒ ዓይኑ፣ ዘልካኒ ዓወር ንብሎ። እዚ ዓይኑ ከትኪቶሞ ነይሮም እንድዮም። ኣምሓራ ቀቲለንኦ ነይረን እንድየን። ሞሊቑ ካበይ መጺኡ መስለካ ንሱ? ሒዞም ካብ ድዋርዋ፣ ካብ መንደፈራ መጺኡ። በቕሊ ሓዊ ኣስሪርዎ፣ ተዓሚሙ ከም ቀሺ መሲሉ፣ ጀለብያ ናይ ቀሺ ገይሩ፣ መጠምጠምያ ገይሩ፣ ከም ስርዓት ሽዑ ኣበይ መጺኡ? ኣብ ገዛይ። ኣበይ ኣትዩ ሽዑ? ኣብዛ ድብለካ፣ ኣብታ ገዛ። ኣብኣ መጺኡ፣ በዚ እቲ ብዙሕ ተሃስዩ ነይሩ፣ እስቲፍ ይሕክሞ ነይሩ ባዕሉ። እስቲፋኖስ እዩ ዝሕክሞ ነይሩ። መራፍእ እንዳወግአ፣ ገለ እንዳወግአ እምበር፣ ተዓብሹ ተሃስዩ እዩ ነይሩ። እዚ እቲ ስራሕና ነይሩ። ካብኡ ነስመራ ምኻድ እንተ ደኣ ኮይኑ ከኣኒ፣ ነስመራ ከኣ ካብታ ገዛ እዮም ትነቕሉ። እሕለፍዎም። ዓባይ ራድዮ ሕጂ ደኣ ተወ ነይራ። ጽጋብ ዓይነይ ትምኒትኪ ጓስጓስ ልበይ ትስምኪ ግምጃ ልበይ ባዕልኺ ኮኾብ የላን ከማኺ። ጽጋብ ዓይንና ትርኢትኪ ጎስጓስ ልብና ትስእኪ ግምጃ ልብና ባዕልኺ ኮኾብ የለን ከማኺ። ጽጋብ ዓይነይ ትርኢትኪ ጎስጓስ ልበይ ትስምኪ ግምጃ ልበይ ባዕልኺ ኮኾብ የለን ከማኺ። ስምኪ፣ ስምኪ፣ ስምኪ። ምትሕውዋስን ብዙሕ ጥንቃቐን ዝሓትት ምስጢራዊ ቃልሲ ነቲ ገድሊ ተወሳኺ ሚዛን ይውስኾ ነበረ። ሓያል ዲስፕሊንን ጽኑዕ መምርሕን ህዝባዊ ግንባር ከኣ እቶም ተቓለስቲ ካብ ዝተዳለወሎም መፈንጠራን መዋጥርን ክወጹ ግዴታ ነበሮም። ምሕረተኣብ፣ እዚ በረኸት ወልደማርያም የውፅአሉ ነይረ ኣነ። እወ። ሕጂ በረኸት እንታይ ይገብር? ከቢድ መሳርያ ተራኺቡ ስደድ ኢሉ ጸኒሑ ነይሩ ቅድም። ኣበይ ደርብዮማ ነይሮም መስለካ? ጥቓ እንዳ ማርያም እንዳ ኣቡን ክልተ እንተ ደርብየን። ክልተ እንተ ደርበያ፣ ሳልሰይተን ሕጂ ንዓይ እንዳ ፍራፍረ እዘን ንስታይ ንሰቲ ነይርና። ጽማቕ። ንኺድ ይብለኒ ኣሎ ሽዑ። ንኸይድና ሽዑ ራድዮ ነውፅእ፣ ኣውፅኡ ባዕሉ። ነዛ ራድዮ ኣውፅእዋ። ራድዮ ክዛረብ ከሎ ሽዑ ተጠሊፋ። ተጠሊፋ ሽዑ ምስ ተጠልፈት ሰራዊት መፂኻ ክድን። ክድን ምስ ኣበል ሃዲሙ መፅእ ሽዑ። ሃዲሙ መፅኡ። መፂእና ኢና ኢለኒ። እንዴ ዋላ ይፍለጠኒ ሽዑ እታ ራድዮ ኣምፅእ ኣቢለ ኣብ ትሕቲ ፈርናሽ ከማን ትሕቲ ማለት ትሕቲ ምፃእ ግዳም ኢሉ። ካብታ ውሽጢ ገዛሲ ኣብዛ ከምዚኣ ንኣቱ ኣለና። ኣርባዕተ መፂአን ሽዑ። ንሕና ከምዚኣ ጠው ኢልና ኢና ዘለና። ሕጂ ሓደ ሰብኣይ እንታይ ነይረና ኣብቲ ውሽጢ ገዛ፣ ኣብቲ ካንሸሎ፣ እዞም ጠበቃ ጓድ ነይርና። ጠበቃ ጓድ ሕጂ እንታይ ኢሉ? ኣቦ ይስቶ፣ እታ በትሮም እስከ ሕዝኩም ውፁ ትብለላ ሽዑ። ማነ? ብላ ኣሎ ሽዑ ከምዚኣ ገይሩ። ካላሽን ተሓፃር ሕጂ ይመፅእ። ሰውየ ወንበደ ነው ብሎም ኣሎ። ኣይ ወንበደ ኣይደለም። እዚ ሰብኣይ ሓፍታ እዩ ንዓይ። ኣሰያስ ቀይሕ እንድዩ። ሕጂ እዚ ኸኣ ሓዋ እዩ። መስታወቅያ። ሕጂ እታ ናቱ በረኸት ወልደማርያም ዓዲ ወንበሎ ትብል። እታ ናተይ ካብ ገብሩ ተስፋዝጊ ትብል። ከምዚኣ ገይረን ሽዑ ከይዶም ሓዲጎምና። ሽዑ ወፂኣ እታ ሞት። ሽዑ ሓሊፋ። ሕጂ ኣሰያስ ኣብዚ ኣየተኩሳናን እየን ሕጂ ክኸይድ እየ፣ ዑና ፈርዖን ከይደ ክነግሮም እየ ኢሉ ፋዱስ ኣበይ ኣፋንየዮ? ኮርባን ቦይ ተብፅሐዮ። ብሽግለታ እዩ ዝኸይድ። ሽግለታ ኣላ እሱ ዝሰራ ነበረ። ስጋ ሕጂ ነይራ ሰራ ነይራ ኣነ። እታ ሽግለታ ነታ ጓል ካበይ ሒዝዋ ከይዱ ሽዑ ካብቲ ዕዳጋ እኽሊ ኣብኡ እንድያ ውድብቲ እንድያ እታ ጓልና እዛ ሒዝዋ ከይዱ ሽዑ። ከይዱ ኣብኡ ከይዱ ኩሉ ነጊርዎም ኣበይ ከም ዝበፅሐት እተን ክልተ ተኮሰን ጥቓ እንዳ ኣቡን እየን ወዲቐን። እተን ናይ ቅድም። እቲ ኣሰያስ ዝሰሓባ ግና ኣበይ ወዲቓ መስለካ? ማይ ጃሕጃሕ ወዲቓ። ኣብ ማይ ጃሕጃሕ ከም ዝወደቐት ክነግሮ ኢሉ ከይዱ። ኣሰያስ ብሕጂ ኣየተኩሰናን እየን፣ ከምዚ እየን ገይረን ኢሉ ኩላ ነጊርዎም ክመጽእ ከሎ ኣበይ ቀቲለንኦ ሽዑ? ዑና ፈርዖን ቀቲለንኦ። ኣብ ተብሮ ደኣ፣ ተብሮ እየን ቀቲለንኦ። ካብ ዑና ፈርዖን መጺኡሲ ኣብ ተብሮ። እሳ እታ ጓል ዘልኩኻ እንዳ ኣወየት ከይዳ፣ ንሳ ናብ ሰኮለፍ ተመሊሳ ሽዑ። ከም ተቐትለ ንሰኮለፍ ነጊራቶ፣ እምበኣር ንገብሩ ቀልጢፍካ ውጻእ በልዎ። ሕለፍ ተታሒዙ እንድዩ፣ ታሴራ ክተሓዝ እንድዩ። ሕጂ እንታይ ከ ኢለሉ ነይረ ከኣኒ፣ እዚ በረኸት ወልደማርያም ዝተባህለ ተወላዲ ዓዲ ጎምበሎ ሰላማዊ ሰብ ዝኾነ፣ ሕጂ ከኣኒ ካብ ዓዲ ጎምበሎ ንሓሊቦ ቤተሰቡ ሪኡ ክምለስ ስለ ዝኾነ ክትተሓባበርዎ ለበዋ የመሓላልፍ። ካብ ሊቀ መንበር ገብሩ ተስፋዝጊ ዓዲ ጎምበሎ። እዚኣ እታ ወረ ዝጸሓፋ ኣነ። ክልቲኤን ተታሒዘን ሕጂ እዚኤን። እዚኤን ሕጂ ተታሒዘን ነቶም ከባቢ እታ ዓዲ ኣኪቦም ንምሕረተኣብ ጓሽሸንኦ ወሲደንኦ ኣብ ሓሊቦ ጸጢሐንኦ። እዚ ኣበይ ዓዱ? ዋ፣ እዚ እሞ፣ እዚ ወረቐቱ ዓዲ ጎምበሎ ይብል ኣሎ። ሽሙ ከኣኒ በረኸት ወልደማርያም እዩ ዝብል ዘሎ። እዚ ሕለፉ ኸኣ ዓዲ ጎምበሎ እዩ ዘሎ። ከባቢ ዓዲ ጎምበሎ ኸኣ ኣብዚ ኣይኮነን። እዚ ዝብል ዘሎ ኩሉ ሓማሴን ይብል ኣሎ። ኣብ ሓማሴን እንተዘይኮይኑ እዚ ንሕና ኣይንፈልጦን ኢና። እዚኣ ኢሎሞ ኣብኣ ጸጢሕኖም ቅበርዎ ተባሂሉ ኣብ ሓሊቦ ቀቢሮሞ ሽዑ። ኣነ ውጻእ ተባሂለ በየን ሕባእ ነይረ መስለካ? በዚ ኣሎ፣ በዚ ቦታ እዚ ኣብኡ ሕባእ ነይረ። ተታሒዙ ከይከውን ኢለ። ድሕሪ ሰሙን ክኾን ከሎ ሰኮለፍ ደሃይ ገይረለይ። መጺኤ ንኻ ዶ ኣይመጻኻን ኢሉኒ። ኣብቲ ገዛይ ካይመጻዩ። ሕጂ ኣብኡ ኣይመጻንን ኢለዮ። እሞ ገንዘብ ነይረንኦ ኢሉኒ። ሓደ 8,000 ዝኾና ገንዘብ ነይረንኦ። ነተን ገንዘብ እቲኤን ክበልዓ ክብላ፣ ኣየመሓለፍኦን ኣለዋ ማለት እየ ይብለኒ ሕጂ ሰኮለፍ። እሞ ሕጂ ክትኣቱ ዶ ክትጅምር ኢሉኒ ሽዑ። ዋ፣ ደሓን ኣቱ ኸኣ ኢለ። ኣለዉ ኸኣ ሽዑ መዓል ሙሴ ኸኣ ንብሎም ተጋደልቲ ኣለዉ። ደሓር ኣትየ። ኣይተጸዋዕኹን ብኣኣ። እዛ ኩላ ርኢኻ በዚኣ ደሓን ከይደ። መስዋእቲ ምሕረተኣብ ገብረ ወይ ሙሴ ሓንቲ ካብተን ፈታኒት ዓበይቲ ብድሆታትን እያ። እቲ ኣብ ተውሮ ዝተሰውአ ሙሴ ወረቐት ይሕለፍ ናይ ዓዲ ገምቦሎ እዩ ሒዙ ነበረ። ሰላማዊ ሰብ ምዃኑ ኣብ መገዲ ኣድላይ ምትሕብባር ክግበረሉ ዝሕብር ተወሳኺ ሓበሬታ ናይ ገብሩ ተስፋዝጊ ኸኣ ተጻሒፍዎ እዩ። ነቲ ግድል ከመይ ሰገሮ? እተን ገንዘብ ክበልዓ ግዲ ኮይነን፣ እቲ ናተይ ሕለፍኒ፣ እቲ ታሴርኡን እዚአን መጻንን ማለት። በዚኣ ከም ቀደመይ መልሸ ይቕጽል እሰርሕ ነይረ። ክሰርሕ ከለኹ ድማ ከኣኒ ሓደ እንታይ ኢልኒ፣ እዚ ሙሴ፣ ሙሴ ጸሎት። እዋ፣ ወዲ ባሻይ። እ? ባሻይ። ወዲ ባሻይ። ኦኬ። እንታይ ኢለኒ ሕጂ? ምኽሪ ምስ መን እዩ ነይርዎ መስለካ? ምስ ምሕረተኣብ እዩ ነይሩ ምኽሩ። እቲ ኣሳያሲ ነይሩ። ምስ በረኸት ማለት። ንምንታይ ክገብሩ እዮም እዚኦም? በለኒ ሕጂ። ነታ ናይ ነፋሪት ሚኒባስ ንዓ ክወቕዕዋ። ክወቕዕዋ ምስ ሓሰቡ ንዓኣ መኺሮም ኣሰያስ ተሰዊኡ። ሕጂ እንታይ ኢልኒ ንዓይ? ኣብ ሰኮለፍ ኪድ እሞ ተጋዳላይ ክበኪ ሒዝካዮ ክትኣቱ ኢኻ ኢልኒ። ሙሴ ይኹን ይብሎም ዘሎ። ኣነ ኸይድ፣ ኣነ ፈርዖን ኸይድ። ንመን ሂብኒ ሕጂ? ሰኮለፍ። ንንጉሰ። ንጉሰ ሕጂ ሒጀዮ ኣቱ። ንጉሰ ኣትየ ሒጀዮ ምስ ኣተኹ፣ ኣበይ ረክቦ ንጉሰ? ሕለፍ ገይረሉ ኣለኹ። ታሴራ ኸኣ ገይረሉ ኣለኹ። ኣበይ እተዎ ሕጂ ንጉሰ? ኣብዛ ጥቓ እንዳ ፍንጃል ዘላልካ ዝባን ባር ዘላ፣ እዘን ስታይል ስቀላላ። ኮሎ። እወ፣ ማክላይስ። ማንካይን ስቀላላ። ኣብ ኣብታ ባር። ሰኮለፍ ሕጂ እንታይ ኣላቶ ምሳይ? ቁሩብ ከመይ ቅንዕና ዘለኒ እንዲ ዝመስሎ፣ ከምዚ ገለ ማለትሲ፣ ሓውሲ ኣዝዩ ጉራሕ ኣይመስሎን እዩ። እቲ ምስ ኣራኸብካዮሲ፣ ምስኦም ደኣ ኮፍ ኣይትበል ኢሉኒ። እዋ። እ? እዋ። ክላዘቡ እንድዮም ንሳቶም ክልቲኦም። ሕጂ ኣነ በይነይ ኮፍ ኢለ፣ ንሳቶም ክልቲኦም ኮይኖም ተዛሪቦም፣ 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 ዘረብኦም ኣይሰምዖም እየ፣ ወዲኦም። ምስ ወድኡ እንታይ ኢሉኒ? ገብሩ ኢሉኒ። ሙሴ፣ ሕጂ ወዲእና ኢሉኒ። ወዲእና ኢሉኒ፣ እምበኣር ደሓን ኢለዮ። እሞ ሕጂ ኸ ደኣ ውሰዶ። ናበይ ክወስዶ ደኣ? ውሰዶ ምለሶ። ዶ? እወ፣ ሕራይ ኢለ፣ ጓል ሓወቦይ ነይራሃኒ፣ ኣብ ባሻውል፣ ኣብኡ ኣሕዲረ ንሙሴ። ኣብኡ እቲ እንዳ ስዋ ኣስትየ ንግሆ ሒዘዮ ሽዑ ናበይ መጽየ? ሽከቲ። ሽከቲ ነታ ሩባ ስግር ምስ ኣበልኮ ንዘናብ ኣብኡ ከኣ ዝጽበይዎ ነይሮም። ሒዞሞ ድመጹ። ደሓን ካብዚስ ደሓን እዚ ኮፍሎም ዝበሃል ኣለና ካብኡ። ብጫይና ኮፍሎም ኣብኡ ነይርና። ሕጂ ኣብ ኣብጺሐዮ ንሱ ኸይዱ። ሕጂ ብድሕሪኣ ሙሴ እንታይ ይገብር? እቶም ቡምባ ድሃብኩኻ ኣምጽኣለይ ይብለኒ። ኣየኖት? ኣርባዕተ እየን ነይረን። እተን ክልተ ዕንጨት ዘለወን እየን። ቻይና እየን። ቴንቃ ዘለየን ፈዋንዴም ገለ ዘለወን እየን። ኣምጽኣለይ ይብለኒ። ሕራይ ኢለ። ኣበይ ከ ኣምጽኣሉ ሽዑ ንዕአን? ኣብዛ ዝብለካ ሽዑ ተዛረቡላ ንሳቶም፣ ብኡ እንዲቲ ቦታ ኣብ ኣምጽኣለይ ኢሉኒ። ኣብ ምንታይ ገይረ ኣምጺኤሉ ሽዑ? ኣብዚ ናይ ሳንጣ ከምዚ ናይ ፌስታል ገይረ፣ ኩማደረ፣ ሽጉርቲ ዘለዎን፣ ከምኡ ከዓ ከምዚ ሰልቲ ናይ ሽጉርቲ ዘለዎን ገይረ፣ ኣስቤዛ ኮታ እመስለ ኣምጽእ ኣቢለ፣ ሰዓት 4ን ፈረቓን ኣብዛ ኢዱ ሂበዮ። ኣብኣ። ካብኣ ኸይዱ፣ እቲ ነገር ስርሒት ነታ ሚኒባስ ትመጽእ ነበረት ሒዙ፣ እሳ እንታይ ትመጽእ ነይራ መስለካ? ተመሪሓ እያ ስታይ ትመጽእ። ብቕድም ደሽካ ነዊሕ፣ እታ ሓንቲ ማንኪና፣ እታ ሓንቲ ማንኪና ከምኡ ዓጂበን እየን ደምጽኣ ነይረን። ሕጂ እታ ሓንቲ ገራጅ ኣላ በታ ጥቓኣ፣ ኣብኣ ብጽሕ ክትኮላ ንድሕሪት ምልስ እያ ትብል። ተመሊሳ ከይዳ ኣላ ማለት እያ። እቲኣ ኸኣ ጥውይ ኢላ ከኣኒ ድሕሪኣ ትኸይድ። ከፈት ከብሉ ከለዉ ነዛ ቡምባ ቻይና ኣብኣ ደርጊምሎም። ንሕና ኣነ የለኹን። ባዕሉ እዩ ኩላ ዝገብራ ዘሎ። ኣብኣ ሽዑ እትይሉ ከምቲ ዝሰማዕናዮ ሸውዓተ መይቶም ትሽዓተ ተወጊኦም ሰሚዕና። ወድሓንካ። ሙሴ ወዲ ባሻይ ሓደ ካብ ውፉያት ሓርበኛታት እዩ። ምስ ገብሩ ተስፋዝጊ እውን ብዙሕ ዝሰርሐ እዩ። ንሓንቲ ካብተን ብዙሓት ስርሒታት እውን ብኸምዚ ይዝክራ። መን ጭንቂ ረከበ ሕጂ? ሙሴ። እንታይ ጭንቂ ረክብ? ነይርዎም ሓደ ሰብኣይ ንፉዕ ማሮ ብሎ። ኣነ ግን ኣይፈልጦን እየ። ኣቑሑቱ ሕጂ ኣበይ ነይሩ? ኣብ መን ነይሩ? ኣብ ኣማረ እዩ ነይሩ። እቲ ኣቑሑቱ። ዋላ ጠማናጁ እዚ ኣርባዕተ ድየን ገለ ነይረን፣ ካላሽን ሰለስተ ነይረን፣ ቡምባ ናይ ቡምባ ቻይና ነይረን ክልተ፣ ቡምባ ቻይና ኤፋን እውን ነይረን። እዚ ሕጂ ብምሉኡ ምስኡ እዩ ነይሩ። ሕጂ መን እተሓዝ? ኣማረ እተሓዝ። ሕጂ ጸሪፍዎም። እንድዒ ቤት መስተ መስለኒ፣ ዱግ ዶ ዋላ ገለ ኢሉ። በቃ ሕጂ እሱ ከምኡ ምስ በለ እንታይ ትኸውን ሕጂ? ኣባይ ይመጽእ ሕጂ ሙሴ። ሙሴ እንታይ ይብለኒ? ገብሩ ይብለኒ። ጉድ ረኺብና። እንታይ ኮንካ? ብቻይና ተታሒዝና። ሕጂ ኣቑሑ ከኣ ብምሉኡ ኣብዚ እዩ ዘሎ። ሕጂ እንታይ ክገብር እየ ይብለኒ ኣሎ። እዋእ፣ እወ። በል እንታይ ግበር ኢለ ኣነ። ሓሰር ምፋይ ግዛእ። ሓደ ክሻ። እዚ ናይ ሰለስተ ገረወኛ ድሕዝ ከኣኒ ግዛእ። ብራኳ። ሕጂ እተን ብምሉአን፣ እተን ኡዝን፣ እተን ሰለስተ ድየን ካላሽኒ ኣብኡ ንእትዎ። ኣብቲ ሓሰር ዘለዎ። እታ ራድዮ ዓባይኒ፣ እቲ ቡምባ፣ እቲ ናይ፣ እዘን ናይ ስታይቃ ነይረን፣ እዘን ናይ ፈንጂ ኸኣ ነይረን፣ TNT። እዚአን ከኣኒ ኣብታ ብራኳ። ሕጂ እቲ ብራኳ ሓተላ ክመስል፣ እቲ ከኣኒ ፍሩስካ ክመስል። ኣብ ምንታይ ንጽዕን ሕጂ? ኣብ ዓረብያ። ኣብ ዓረብያ ጽዒነ፣ ብሽግለታ ሒዘዮም፣ እቶም ንዓዓ ድሕዙ፣ ኣበይ በጺሐ ሽዑ? ኣብታ ማጃሕጃሕ። እቶም ደቂ ጠርጠራ ነይርዎም መስለኒ፣ ቁሩብ ሓርጎብጎብ፣ ሓርጎብጎብ እንተለ፣ ደሓን ድዩ እዛ ሓርጎብጎብ ድብል ዘሎ? ደሓን፣ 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 ይከኣል እዩ ማለት። ወላ ተኩስ የለ ሽዑ እንታይ ደኣ ክግበር እሞ? ካይነግሮም ኣይፈልጦም እቶም ደቂ። መን እዩ ዝህበን ዘሎ? ሙሴ እዩ። ኣብኣ ረኪቦም ንኸይዶም፣ ምሳይ ዝቕመጥ ነይሩ እቲ ኣቑሑት። ኣበይ ቃነ ዘይብሉ፣ እሳ ንፍዕቲ እያ፣ እሳ እያ ትሰርሕ ነይራ። ባዕላ ሽዑ ነዛ ስረያ ቅይር፣ ቅይር፣ ቅይር ኣቢላ፣ ነቲ ኣቑሑትና ኣብ ላዕሊ እያ ተእትዎ። ንፍዕቲ እያ ነይራ። ጸገ ዝብልዋ እያ፣ እሳ ንፍዕቲ እያ። ስጋዕ ሸጓጉጥና ኣብኡ ቅምጥ እዩ እቲ ሸጓጉጥ። ካብኡ ውፂእና ኢና እቲ ዝስርሕዎ ዝነበሩ ንሳቶም። ብድሕሪኡ ሙሴ እንታይ ይገብር ሕጂ? ምስ መን መኺሮም ነይሮም? ምስ ምሕረተኣብ መኺሮም ነይሮም። በረኸት እንታይ መኺሮም ነይሮም? ነታ ሚኒባስ ትመጽእ ዝነበረት ፓይሎት ሒዛ ትኸይድ፣ ንዓ ከእትዉላ ሓሲቦም ነይሮም። ክልቲኦም መኺሮም ነይሮም። ክልቲኦም መኺሮም ምስ ነበሩ ሽዑ፣ እንታይ ገይሮም ሽዑ መስለካ? ኣጋጣም መስዋእቲ ናይ መን ትርከብ? ናይ ኢሳያስ። መዓስ ፈሊጥኩም መስዋእቱ? ምስ ኢሳያስ መዓስ ትፋለጡ? ከመይ ነይሩ ከም ሰብ? ኢሳያስ? ኢሳያስ ደኣ ምሳይ እንድዩ። ምሳይ እንድዩ። ኣባይ እንድዩ። ኣነ እንድየ ዝቦ። እቲ ልእኽኒ ዘልኩኻ ናይ ራድዮ ኣብ ኒኦ ጨንፊረ እምበር ክነግረካ እንድየ። ራድዮ እትዋ ኢልኒ። ራድዮ እትየያ። ብወደይ ገይረ ሓሰር ጽዒነ። ሓሰር ክሸሹ ሸውዓተ ክሻ ጽዒንና። ሕጂ ሓሰር ጽዒንና ክንኣቱ ከለና፣ እቲ ሓሰር ንሓደ ወዲ ተኽለ ገርግሽ ይብልዎ፣ ቆልዑ ጠምዮምና እሞኒ፣ ሓሰር ሸጥናስ ገለ ድራር ከነምጽኣሎም እየ ኢለዮም። ሕራይ ውሰዶ ኢሉኒ። ብጫየ እዩ። እታ ዓረብያ ኸኣ መን ሒዝዎ ኸኣ እቲ ፈረስ ኣይክእሎን እየ ኣነ፣ እቲ ወደይ ሒዝዎ፣ ዘርኣብሩኽ እዩ ሒዝዎ። ሕጂ እታ ራድዮ ኣብ ምንታይ ኣእቲናያ? ኣብ ኮረሻ ኣብ ላዕሊ። ኣብ ምንታይ ኣእቲናያ? ኣብታ ኦሊቫ ዘሎ ናይ ስታይ፣ ናይ ኦሊቫ፣ ኣብኡ ኣእቲናያ ከይትበላሾ እንድያ፣ ከይሃርማ እቲ ላዕለዋይ። ኣብኣ ኣእትየ ኣብ ኮረሻ ፈረስ ኣብ ላዕሊ ሰቒለያ። ድሕሪ ሓርነት ምጽዋዕ፣ እቲ ናይ ህዝባዊ ግንባር ከበባ ናይ ኣስመራ እናጸበበ፣ ናይ ውፉያት ተቓለስትን ሓለፍትን ከኣ ናብ ዝለዓለ ብራኸ ደየበ። ውፉያት ሓፋሽ ውድባት ከኣ ከም ሓበርቲ ተኹሲ ሰሪሖም እዮም። ክቡራት ተኸታተልቲ መደብ ማህደር፣ ኣብ ዝቕጽል ሳልሳይ ክፋል፣ ገብሩ ተስፋዝግን ቀሺ ታረቀን ዮሃንስን ንዘካይድዎ ስራሕን ኣብታ ዓዲ ንዘጋጠመት ፍልይቲ ፍጻሜ ከነቐርብ ኢና።